سلام كميت صنحو كبرات تخطاتلتي نلوم قدام 17 حمله 2021 زتدالو حدش زيناتات حيزلكم قريب لكم مكتتالكم يعدم فلما قندبتاتو منغستي ኤርትራ ዘውጽኦ መግለጽን ብሸነኽ ራያን ጸለምተን ዘገበሩ ዘለው ውግአት ሓደሽቲ ምዕባለታትን ብሸነኽ ዓፋር ሎም ዝተጀመረ ውግእን መንግስቲ ቱርኪ ብዛዕባ ድሮናት ንኢትዮጵያ መሃብ ዝምልከትን መንግስቲ ኢትዮጵያ ሎሚ ኣብ ዘውጽኦ መግለጺ ትግራይ መንግስቲ የብላን ከም ዝበለን አቶ ጌታቸው ረዳ ሓድሽ ዘውጽኦ መግለጽን ፕሬዝዳንት ግብጺ አብዱልፈታህ አልሲሲ ንኢትዮጵያ ዝሃቦ መግለጽን ኣብ ቤኒሻንጉል ጉሙዝ መቅተልትን መጥቃዕትን ቀጺሉ ከም ዘሎን ኣብ ጀርመን ቤልጅየም ስዊዘርላንድን ኔዘርላንድን ውሕጅ ዘብጽሖ ጉድኣትን ዝብሉን ካልኦትን ኣለውና ንቻናልና ሳብስክራይብ ብምግባር ክሳብ መወዳእታ ምሳና ንኽጸንሑ ብኽብሪ ንዕድመኩም መንግስቲ ኤርትራ ተማለናይ ምሸት በሚኒስተር ሓበሬታ አቶ የማነ ገብረ መስቀል አቢሉ መግለጽ አውጽዩ ሚኒስተር የማነ በትዊተር ኣብ ዘመሓላለፎ መልእኽቲ በጉዳይ ትግራይ ገለ ዓለም ለኸ መረኸብቲ ብዙሓን ኣብናይ ሓሶት ሓበሬታ ምፍብራኽ ምውፋሮም ከም ዝሕዘኖ ገሊጹ ንሱ ኣብዚ ሰሙን ህፃናት AK47 ዝተባሃለ ብረት ሒዞም ንውግእ ድልዋት ከም ዝኾኑ ዝገልጹ ጸብጻባት ብምስሊ ዝተሓገዘ ፕሮፓጋንዳ ኣመሓላሊፉ ዝበሎ ከም ኣብነት ጠቐሶ ኒውዮርክ ታይምስ እቲ ጋዜጣ ገበን ሕወሓት ንምሽፍፋን ከም ዝፈተነን ዘ ኢኮኖሚስት ዴሊ ቴሌግራፍን አልጀዚራን ተመሳሳሊ ገበን ይፍጽሙ ከም ዘለው ገሊጹ ኒውዮርክ ታይምስ ኣብ ገጹ ጠቂዕዎ ዝነበረ ህፃናት ትግራይ ብረት ተሸኪሞም ብጽቡቅ ጎኒ ዘቕረቡ ሓበሬታ ብዙሕ ነቐፌታ ድሕሪ ምስዓቡ ቀልጢፉ ድሌት ገይርዎ እዩ ቱርኪ ንኢትዮጵያ ሰብ አልቦ ነፈርቲ ተዕጥቕ ምህላዋ ንዝገልጽ ጸብጻብ ነጺጋቶ ቱርኪ ንሰራዊት ኢትዮጵያ ሰብ አልቦ ነፈርቲ ተዕጥቓላ ንዝብል ጸብጻብ ኤምባሲ ቱርኪ ኣብ ኢትዮጵያ ሓሶት ይክብል ነጺግዎ ኣብ ዝሓለፉ መዓልታት መንግስቲ ኢትዮጵያ ነቲ ኣብ ልዕሊ ሓይልታት ትግራይ ዘካየዶ ወተሃደራዊ ስርሒት ዘገልግሉ ኣብ ቱርኪ ዝተሰርሑ ድሮናት ኣእትየሎ ዝብል ጸብጻባት ኣብ ማሕበራዊ መራኸብታት ብሰፊሕ ድሕሪ ምዝርግሑ እቲ ኤምባሲ ምላሽ ዝሃበ እቲ ኤምባሲ በትዊተር ኣብ ዘርጎ ሓበሬታ ኣብ ማሕበራዊ መራኸብታት ዝተዘርግሐ ቱርኪ ንኢትዮጵያ ድሮናት ታቀርበላ ዝብል ሓበሬታ ሓሶት እዩ ኢሉ ኣብ ትግራይ ብዝተኻየደ ወተሃደራዊ ስርሒት ሰራዊት ኢትዮጵያ ሰብ አልቦ ነፈርቲ ብምጥቃም ዝተፈላለዩ ስርሒታት መፍጻሙ ቅድሚ ሕጂ ተገሊጹ ነይሩ እዩ ቱርኪ ምስ ኢትዮጵያ ሰፊሕ ቁጠባዊ ምትእሳር ዘለዎ ሃገር ክትከውን እንከላ ኣብ ወተሃደራዊ መዳይ ብዛዕባ ዘለዎን ምትእሳር ግና ብዙሕ ዝፍለጥ ነገር የለን እዚ ከምዚ ኢሉ እንከሎ ቅድሚ 5 ዓመታት ኣብ ልዕሊ መንግስቲ ቱርኪ ዝተፈተነ ዕልዋ መንግስቲ 50 ዓመት ንምዝካር ብሓሙስ አምባሳደር ቱርኪ ኣብ ኢትዮጵያ ምስትካላት ቱርክን ኣብ ኢትዮጵያ ምዝርከቡ ዲፕሎማሲያዊ ሚሽናትን ዝርብ ከም ዘካየደት ማዕከን ዜና አናዶሉ ጸብጺቡ አምባሳደር ያፕራክ አለፕ ኣብቲ ስነ ስርዓት ኣብ ዘስመዐቶ ቃል ኢትዮጵያን ቱርክን ክልቲኣው ዝምድናን የሕይላ ምህላውን ገሊጻ ፖለቲካዊ ርክብና ጽቡቕ እዩ እቲ ንግዳዊ ርክብ ክሕይል ኣለዎ ኣብዚ እውን ንሰርሕ ኣለና ኢትዮጵያን ቱርክን መሓዙት ሃገራትን ከምኡ ድማ ክቕጽላየን ምባላ እቲ ማዕከን ዜና ቱርኪ ጸብጺቡ ንሳ ወሲኸውን ብመንግስቲ ቱርኪ አሸባሪ ዝተባሃለ ትካል ፌቱላህ ጉለን ስጋት ጸጥታ ከይፈጥር አንካራን አዲስ አበባን በሓባር ይሰርሕ ኣለዋ ኢላ ሎሚ እቲ አሸባሪ ትካል ፌቱላህ እንተ ተዳኸመውን ኢትዮጵያ ኣብ ትርከቦም ሃገራት ይንቀሳቀሰሎ ኢላ ቱርኪ ኣብ ኢትዮጵያ ልዑል ወፍሪ ካብ ዝገበረ ሃገራት ኮይና ናይ አጫረቕትን ናይ ኤሌክትሪክ መተሓላለፊ ስልክታትን ዘፍሪዩ ካልኦት ኩባንያታት ኣብ ኢትዮጵያ ልዕሊ 2.5 ቢልዮን ዶላር ወፍሪ ገይሮም ምህላዎም አናዶሉ ገሊጹ ኣብ ክልል ቤኒሻንጉል ዞባ ከሚሼ ወረዳ ምንጃጋ ትማሊ 8 ሰባት ብዕጡቃት ከም ዝተቀተሉን ልዕሊ 4000 ሰባት ድማ ከም ዝተመዛበሉን ኮሚሽን ሰብኣዊ መሰላት ኢትዮጵያ ኣብ ማሕበራዊ ገጹ ኣፍሊጡ እቲ ኮሚሽን ነቲ መግለጺ ክሳብ ዘውጸሉ ሰዓታት ኣብቲ ከባቢ ድምጺ ተኹሲ ይስማዕ ከም ዝነበረን ኣባላት ጸጥታ ኣብቲ ቦታ ከም ዘይበጽሑን ዝገለጸ ኮይኑ ብሰንኩ ከዓ ነበርቲ ኣብ ሻቅሎት ከም ዘለው ገሊጹ እዩ ኣብ ወረዳ ምንጃጋ ንዝተመዛበሉ ሰባት መንግስቲ ኣድላይ ዝተባሃለ ሓለዋ ክገብር ዝሓተተ እቲ ኮሚሽን በአቋጽራ ኢትዮጵያ 3-4 ሐምለ ኣብ ዞባ መተከል ወረዳ ቡለን 31 ሰላማውያን ሰባት ብዕጡቃት ከም ዝተቀተሉን እቶም 15 ዝተቀተሉ በቶም መጀመርታ ዝሞቱ ሕነነ ምፍዳይ ከም ዝኾነ እቲ ኮሚሽን ገሊጹ
ፌደራል መንግስቲ ተኽስደው ንምባል ዝወሰነ ከይፈተወ እዩ ክብል አቶ ጌታቸው ረዳ ተዛሪቡ وهاب قال መንግስቲ ክልል ትግራይ ዝኾነ አቶ ጌታቸው ረዳ ትማል ዓርብ ኣብ ጻሓፎ ተኸታታሊ ናይ ትዊተር መልእኽቲ ሓይልታት መንግስቲ ፌደራል ተኽስደው ንምባል ዝወሰኑ ከይፈተው እዮም ሓይልታት ክልል አምሓራ ኣብ ራያን ጸለምትን ተጸሪጎም ገባራት ሚሊሻታት ምስኦም ዘራኽብ ስለ ዘይብልና ናብ ስድሮም ምምላስና ሓቀታት መሊስና ንምግላጽ ንደሊ ኢሉ አቶ ጌታቸው አብይ አህመድ አንጻር ትግራይ ንኢትዮጵያውያን ዘተአኻኽብ ዘሎ አካል ፖሊሲ ከፋፊልካ ምግዛአን ንሰላም ድሌት ከም ዘይብሉን ኣብ ክንዱ ንተወሳኺ ምፍሳስ ደም ዝተዳለወ ምዃኑ ዘርእዩ ኢሉ ንህዝብና ኣብ ስጋት ዘውድቕ ዝተረፈ ኣጽዋር ዘይምህላው ንምርግጋጽ አድላይ ሱጉምቲ ክንወስድና ኢሉ ንኢትዮጵያ ካብ መብተታን ወጻይ ካልእ ስራሕ የብሉን ዝበለ አቶ ጌታቸው ሰላምን ምቁራጽ ተጻቦታትን ንደሊና እዚ ዝኸውን ግን ዘቐመጥናዮ ቅድመ ኩነት ምዝማላ እዩ ኢሉ بحاموس مجلس ذهابه وهاب قال كلاو منግስቲ አምሓራ አቶ ግዛቸው ሙሉነህ حوحات نيتوبيان مفراس قاريصو تلعيلو كبل مخصاصو يذكر وهاب قال منግስቲ ኢትዮጵያ አቶ ሬድዋን ሁሴን በወገኑ በሐሙስ አብዛሃቦ ጋዜጣው መግለጺ መንግስቲ ኢትዮጵያ በይናው መቆራስ ተክሲ በመትግባር ንሰራዊቱ ካብ ክልል ትግራይ ዘውጽ ንሰላም ተባሂሉ ይነሩ ዋጋ يخفلሎ حوحات ዝጀመሮ ምትንኻይ እንተቀጽሉ ግና መንግስቲ ንውሳኔኡ ገምጊሙ ስጉምትን መውሳድ ከም ዝግደድ መግላጹ ይذكر ኣብ ትግራይ ዝግበር ዘሎ ውግእ ቀጽሉ ከም ዘሎ ተገሊጹ ኣብ ትግራይ ብሸነኽ ራያን ጸለምትን ዝግበር ዘሎ ውግእ ትማሊ ብዝሓየለ መልክዑ ቀጽሉ ከም ዝወዓለ ካብቲ ከባቢ ዝረኸብናዮ ሓበሬታ የርድእ ትማሊ ሓይልታት ትግራይ ብሸነኽ ራያ ከበድቲ ኣጽዋራት ሒዞም ብምእታው ንከተማ ኣላማጣን ከባቢኡን መሊሶም ከም ዝተቋጸርዎ ካብቲ ከባቢ ዝመጸና ሓበሬታ የርድእ እዚ ትማሊ ሓይልታት ትግራይ ታንክታትን ቢኤም ዝተባሃላ ጿርን ብስተሐገዘ ዝተገበረ ውግእ ነተን ከባቢታት መሊሰን ከቋጸርዎ ከም ዝሐገዞም ይግለጸሎ በወገን አምሓራ ዛጊት ሰራዊት ምክልኻል ይሕግዞም ከም ዘየለን ከበቲ አጽዋራት ከም ዘይብሎምን ይግለጽ ዘሎ ኮይኑ በአንጻሩ ግን ሓይልታት ትግራይ ካብ ሰራዊት ኢትዮጵያ ዝመንዝዕዎ ከበቲ አጽዋራት ኣብቲ ውግእ ዓብላልነት ክሕዙ ይሕግዞም ከም ዘሎ ይግለጸሎ بشنخ ጸለምትውን ትማልናይ ምሸት ሓይልታት ትግራይ በኸበርቲ አጽዋራት ዝገበርዎ ውግእ ኣብቲ ከባቢ ዝነበረ ሚሊሻ ክልል አምሓራ መጉዳእቲ ክበጽሖ ከም ዝገበረን ሚሊሻን ፍሉይ ሓይሊ አምሓራን ዝጥቀምሉ አጽዋርን ሓይልታት ትግራይ ዝጥቀምሉ አጽዋርን ዘይራኸብ ከም ዝኾነን ሰራዊት ምክልኻል ኣብ ዝውግእ ይሳተፍ ከም ዘየለኒው ዝመጽእ ሓበሬታ ዘርድእ ኣብዚ ሰሙን ዝተወሰደ ፍሉይ ሓይልታት ክልላት ናብ ግንባራት ምልኣኽ ነቲ ዝተቆጠዐ ህዝቢ ንምርግጋእ እምበር ዝኾነ ናይ ሓይሊ ለውጢ ንምምጻእ ከም ዘይኮነ ይንገር ዘሎ ኮይኑ ኣብ መንጎ ሰበስልጣናት መንግስቲ ፌደራልን ላዕለዎት መራሕቲ ሰራዊት ኢትዮጵያን ብጉዳይ ትግራይ ምክፍፋል ከም ዘሎ ይግለጽ كالي مزبز التحزينا منجست كلل عفار حوحات أبلعله حزب عفار وق كفيتو كبل مجلس أوصيو بيرو كومنيكيشن كلل عفار لو منجوها بزوج أو مجلسي الشبار بجلا يلوس أو حوحات بشنخ زوبا بفنتي وردالو أبلعله حزب عفار وق كم زخفته زجلت أخوينو نزو وق حزب المنجستن يمكتو الله كبل جليسو منجست كلل عفار ميليشان فلي حيل ناي تخللن بمتحببار نزمت كعتي يمكت كم زلون حزبي أبغون منجست عفار دو كبلن تقويعو መንግስቲ ኢትዮጵያ መራኸብቲ ብዙሓን ሓይልታት ምክልኻል ትግራይ ዝብል ቃል ካብ ምጥቃም ክቆጠቡ ሓቲቱ መራኸብቲ ብዙሓን ውሽጢ ዓድን ወፃእን ውግእ ትግራይ ሓበሬታ ኣብ ዘቕርብሉ እዋን ሰራዊት ምክልኻል ትግራይ ዝብል ቃል ይጥቀሙ ከም ዘለውን እዚ ኸኣ ልክዕ ከም ዘይኮነን ትግራይ ሓደ ኣካል ፌደሬሽን ከም ዝኾነትን ሰራዊት ምክልኻል ክህልዋውን ኣይኽእልን ዝበለ ኮይኑ ሕወሓት ኣሸባሪ ተባሂሉ ብባይቶ ተወከልቲ ህዝቢ ከም ዝተፈረደን በዚ ኸኣ ነዚ ሓይሊ ግቡእ ዘይኮነ ስም ካብ ምሃብ ክቁጠቡን ጸዊዑ ሕብራት ሃገራትን ካልኦት ዓለም ለኸ ትካላትን መራኸብቲ ብዙሓን ውሽጢ ዓድን ወፃእን ሰራዊት ምክልኻል ትግራይ ዝብል ቃል ብተደጋጋሚ ክጥቀሙ ምስማዕ ልሙድ እዩ كالي نت بهراو كلاو منجست تجراي تباهلو ن أبزحج أوان زلو منجست تجراي بمرخب تبزحان صواع جيجا كم زخانن أبزحج أوان أب تجراي مرج أكسب زكايد تجراي منجست كم زي بلان كسب شعوخاء جزيو من محدار كل التجراي إن مرحة كم تسنحن أبتلو مع التزوج أمجلس تقيسو
بريزيدنت جبسي عبد الفتاح السيسي ناي جبس بهراو دحنتن مسل ماين زي حلاف كايح مسمري كبل تزاريبو نسو ابتت مال زهابو مجلسي سلستين هاجرات بلصقنان سلامن ممصا اب اثارن اسجدادن سممع مبصح كم زدل زحبره خوينو دليتنا نمصعانن ربحنا نمخبارن وتهدراون ايكونومياون غلبت افرينا اينا كم كنتات اجدادنت كا كنتقاملهم نخل بزحات اماراصيتات አለውና ኢሉ ፕሬዝዳንት አብዱል ፈታህ አልሲሲ ንዓመታት ንኢትዮጵያን ሱዳንን አብጻዓትን ግብርናን ሓገዛት ክንገብር ጸንሕና ግብጺ አብርባ አባይ ዘለዋ መሰል ከይትንከፍ ብምባልዩ ኢሉ ኣብ ኤውሮጳ ብዘጋጠመ ዕለቕለቕ ብውሕዱ 127 ሞይቶም ኣማኢት ካልኦት ሃለዋቶም ኣይተፈለጠን ኣብ ምዕራብ ኤውሮጳ ብሰንኪ ተፈጢሩ ዘሎ ዕለቕለቕ ብውሕዱ 127 ክሞቱን ከለው ብኣማይ ዝቑፀሩ ካልኦት ሃለዋቶም ኣይተፈለጠን ዘሎ እቲ ዕለቕለቕ ብሰንኪቲ ኣብቲ ዞባ ክሃርም ዝቐነየ ቅድሚ ሕጂ ተረኣዩ ዘይፈልጥ ዝናብ ዝስዓበ ምዃኑ ተፈሊጡ ሓያሎ ኣፍላጋት ኤውሮጳ ካብ ዓቕሞም ንላዕሊ መሊኦም ሰፍሕቲ ከባቢታት ከም ዘዕለቕለቑ ጸብጻባት ይሕብሩ ኣብ ጀርመን ጥራይ ልዕሊ 100 ሰባት ኣብቲ ዕለቕለቕ ሞይቶም ኣለው መራሒት እቲ ሃገር ቻንስለር አንጌላ ሜርክል ጠንቂ ናይቲ ክስተት ክሊማዊ ለውጢ ብምዃኑ ንምግትኡ ተዋፋይነት ከም ዘድሊ ተዛሪባ ኣብ ቤልጅየም 20 ሰባት ከም ዝሞቱ ጸብጻባት ገሊጾም ኣለው ሃገራት ሆላንድ ሉክዘምበርግን ስዊዘርላንድን በቲ ባህርያዊ ሓደጋ ተጸሊን ኣለዋ ዕለቕለቕ ዝፈጥር ሓያሎ ረቋሒታት እንተሃለው እኳ ክሊማዊ ለውጢ ሓያል ዝናብ ከም ዘስዕብ ተመራመርቲ የርድኡ ዛጊት ዓለም ድሕሪ ኢንዱስትሪያዊ ሳውራ ብ1.2 ሴንቲግሬድ ረሲና ከም ዘላን እቲ ኩነታት እናገደደ ከም ዝኸይድን ይነገር ቀዳማይ ሚኒስትር ቤልጅየም አሌክሳንደር ዲክሩ ንኽብሪ ናይቶም ግዳያት 20 ሓምለ መዓልቲ ሓዘን ክትከውን ኣውጅሎ ገና እቲ ናይ መወዳእታ ጸብጻብ የብልናን እንተኾነ ግን እዚ ሃገርና ፈጺማ ሪኣቶ ዘይትፈልጥ ቀዛፊ ዕለቕለቕ ከይኮነ ይተርፍን እዩ ኢሉ ኣብ ሆላንድ እውን ዋላ እኳ ክሳብ ሕጂ ብዛዕባ ዝሞቱ ዝፍለጥ እንተዘየለ ብኣሽሓት ዝቑፀሩ ሰባት ካብተን ዘዕለቕለቓ ከተማታቶምን ቁሸታቶምን ክወፁ ተሓቲቶም ኣለው ኣብ ስዊዘርላንድ ድማ እቲ ብማእከል ርእሰ ከተማ በርን ዝሓልፍ ፈለግ ሙይስ ብምምልኡ ናብታ ከተማ ከም ዝወሓዘ ተፈሊጡ እቲ ብዘይ ምቁራጽ ክሃርም ዝቐነየ ዝናብ ኣብ በረኽቲ ጎቦታት ኣልፕስ ምህማም መሬትን ታኺላን ከየስዕቡን ስግኣት ፈጢሩ ኣሎ ክብራት ተኸታተልቲ ንሎም ዝተዳለው ዜናታትና ኣብዚ ፈጺምና ኣለና ንቻነልና ሓደሽቲ ዝኾንኩም ሓደሽቲ ዜናታት ትግርኛ በቀዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኽብሪ ንዕድመኩም